سلام ناتسدات يوتيوب channel كمل لهم أنا زبر مسين كم تاني سلام زلهو سلام تكون كل جديد تسفايو لما عند قعاب حدش دس زل حدش بيدي حزلكم ما تقلخو سخاتكم لما خمتم مهارلون تسفاي قبر حدش تنزخونكم لايك سابسكرايب شارنا قوركم وتاوعني نبرا دمهم ناي كل جزء متواعكم ما يفليني حرات زخونكم انتم دم ما يفليني كلكم يفتي إننا بزابي دو هبل لكم إياه نشينو حكيتو لكم مالتيو حاوركم كسع مجرشة مسايت خاتاتولو لك سبات هاندبت كم زغيرو عيترسعيات بالرسطة كل جيزة كتحاسبو لزلكا قربتخا خلط عين السبات كخونو كم زخولو عيترسع قاليهم سبات وشتخا فليتهم صقعي يخونخا زحسبو ألوو قاليهم دما وشتخان مستركان فليتهم نايتهم أسر كوينكا أبتحتي قصصروم كغورخا كم زحسبون كتفلت إقباكا موزاحتيو سوات كندي عين السوات كم زلنا كتفلت إيزلكا باحنساو دمو أتم كالتفوم زغيرخا مساخا أفتكر كان أزقم كم زيلو كتفلت إيزلكا كمي عينت كأيم مساي أزقميت أتوزولو ويدما زي يغيرني الكون وشتخان رأسخان كتأمنون كتحاسون اللكا بتصرحو سراحكا بتقورو تقبراتكان بأتاوين عاون تاخان ندك السبات سلاز غربكا ጥራሕ ምስጥራት ውሽጥኻ ኣይተካፍሎም ምክንያቱ ንዓኻ ዝሕስደካ ዝንዕበካ ኮታስ ናትካ ጽቡቕ ነገር ባህ ዘይብሎም ሰባት ካብቶም ኣሚንካ ኣብ ገዛኻ ተእትዎም እሞ ኩሉ ድሕሪ ባይታኻ ፈሊጦም ብኮታትካን ስሕቡን ጎድንኻን ፈሊጦም ሽዑ ንምድካም ንዓኻ ንምጉሃይን ገንዘብካ ንምስራቅን ስለዝኣቲ እዮም ንስኻ ድማ ዓይንኦም እዮም እሳቶም ምሳይ ክኾኑ ዝኽእሉ ንመዓዝ ከእዮም ዘይቕየሩ ንዓይ ኣይቕየሩንን እንዳበልካ ካብ ተሓስብ ገና እንዳሃለኻ ኣለልዮም ኣለሊኻ ድማ ናብ ንምሳድ ክትጽሕ ኣለካ ደሓር ክልሳሳቶም ብዝኾነ መልክዕ ጌርካ መንኦም መሳይ ዘይቕየሩ መንኦም ከዝ ዝቕየሩ ኢልካ ንዞም ክልተ ሰባት ኣፈላላይ ግበረሎም ኣብ ኩሉ ትገብሮ ምንቅስቃሳት ይኹን ንብረትካ ኩሉ እተጥርዮ ንዋይ ካሊእ ነገራት እንተ ደኣ ካብቲ ንስኻ ትፈልጦ ጎዲሉ ወይ ተሰሪቑ እንተ ጸኒሕኳ ብዘይካ እቶም ፎቶውተይ ኢልካ ኣብ ገዛኻ ዘእተኻዮም ኩልናትካ ዘፍለጥካዮም ፎቶውቲ ተመሲሎም ናትካ ነገር ዝፈልጡ ሰባት ክሰርቅኻ ዝኽእሉ ከም ዘይሉ ኣይትዘንግዕ ማንም ሰብ ሎማዓንቲ ዝተፋለጠካ ኣይኮነን ንዓኻ ዝሰርቀካ ሎማዓንቲ ዝተፋለጠካ ኣይኮነን ንዓኻ ዘውድቐካ እቶም ምሳኻ ኣብ ገዛኻ ተኻናኺንካ እተብልዖም እተስትዮም እትምግቦም እትኸድኖም እዮም ንዓኻ ልታሕቲ ዘውድቑኻ ወይ ድማ ንዓኻ ዝሰርቁኻ ኣይትዘንግዕ ስለዚ ንኩሉ ኣይትረስዕ ፕሮግራማት ብዘይካ ኣብ ብሕትኻ ናብ ሰባት ኣይትዘርግሓዮ ምክንያቱ ፎቶውቲ ተመሲሎም ክዕንቅፉኻ እዮም ከሳናኽሉኻ እዮም ምኳኖም ኣይትዘንግዕ ምስጢር ናይ ውሽጥኻ ንማንም ሰብ እንተ ዘይካፊልካዮ እሱ ናይ በይንኻ ናይ ውልቅኻ እዩ ሓንሳብ ፈታዊ እዮም ቀረብተይ እዮም ኢልካ ሃንደበት ክቕየሩ ከም ዝኽእልኸ ትፈልጥ ዶ እንተ ደኣ ምስጢርካ ኣካፊልካዮም ግን በቲ ናትካ ውሽጥኻ ምስጢርካን ናትካን
እሱር ሙኻንካ ኣይትረስዕ እሳቶም ደማ ቡቱ ናትካ ጉድለትና ቡቱ ናትካ ትሕት ዝኾኑ ንዓኻ ናብ ከውድኦኻን ካብዚ ኸድካዮ ንቕድሚት ናሰጎምካ ዝነበርካ ንድሕሪት ከም ዝመልሱኻን ከም ዘተዓናቕፉኻን ኣይትረስዕ ኣብ መንጎ ስድራኻን ኣሕዋትካን መኽበርትኻን ፍቕረኛኻን ወይ ድማ ሰበይትኻን ፋሕ እንተ ደኣ ተፈጢሩ ጽቡቕ ጌርካ ኣስተውዕሊኻ ብዘይካ እቶም ብተደጋጋሚ ናብ ገዛኻ ዝኣቱ እቶም ንጽቡቕካ ዝሓስቡ ዘይኮኑ እቶም ንጽቡቕካ ዘይብህጉን ዘየድልዩን ኣብ መንጎ ስድራኻን እዮም ሕማቕ ሽርሒ ወዳኢት ከዓልም ዝኽእለሉ እሳቶም ምዃኖም ኣይትዘንግዕ ምክንያቱ ብኮታኻን ምስጢርካን ድኽመትካን ብዘይካ እቶም ዘቕረቡኻ ከም ዘዕልልካዮምን ካሊእ ዝፈልጦ ስለ ዘየለ ንሳቶም እዮም ንዓኻ ዘውድኦኻ ወይ ድማ ነዊሕ መንገዲ ክትጓዓዝ እንተለኻ እሳቶም እዮም ዝዕንቅፉኻ ኣብ ናትካ ዝኾነ ይኹን ኣትዮም ንሳቶም እዮም ከሳናኽሉኻ ዝኽእሉኻ እምበር ማዕኛኛው ሓደ ሰብ መፅዩ ኣብ ናትካ ምንም ተኣምር ዝፈልጦ ዘይብሉ ንዓኻ ክዕንቅፈካ ኣይኽእልን እዩ እቲ ምሳኻ ዝበልዕ እቲ ምሳኻ ዝሰቲ እቲ ምሳኻ ዝቐርቦ እቲ ናትካ ምሽጥር ዝፈልጥ እቲ ናትካ ድኹም ጎንኻ ዝፈልጥ ብቻ እዩ ክዕንቅፈካ ዝኽእል ሕስብ ኣበሌኻ ኣብዚኣ ግን ሓንቲ ነገር ከም ትርድኦ ይርድአኒ እዩ ድሓር ሓንሳብ ሰባት ሃንደበት ክቕየሩ ይኽእሉ እዮም ኢለ ነዚ ሓሳብከ ገይረ ዝነግረኩም ዘለኹ ምስ ዝኾኑ ሰብ ኣይትቕረብ ኣይበልኩን ዘሎ እቶም ዝቐርብኩም ሰባት ጽቡቕ ጌርኩም ኣለልይዎም እቶም ምስጢርኩም ፈሊጦም ክገድፉኹምን ዝሓስቡ ድዮም ዋላስ እቶም ምስጢርኩም ፈሊጦም ትሕቲ ቁፅጽሮም ገይሮም ከውድቑኹም ወይ ድማ ከዳኽሙኹም ዝሓስቡ እዮም ዝብል ዘለኹ ንኹልኻ ክትፈልጥ ዘለካ ምስጢርካ ወይ ኣይትናገር ወይ ኣዕርኽትኻ ወይ መሓዝትካ ኣይተቕርብ ኣይኮነን ንስኻ ንቕድሚት ትስጉመሎም ምስጢርታትካ ብውሽጥኻ ባዕልኻ ንባዕልኻ እምበይ ላብ ካሊእ ምስጢር ክተውፅእ የብልካን ማለት እዩ ብተዛዋወሪ መንገዲ ነዚ ጉዳይ ብኸመይ እንፈትሖ ኣለና ዝብል ሓንሳብ እንተ ደኣ ሃልዩ ሓንቲ እያ መፍትሒታ ንሳ ድማ ምስጢር ናይ ውልቀኻ ክንዲ ዝኸበደ ይኽበድ ናብ ማእልካ ጥራሕ ኣራግፎ እምበር መልሲ ዘይብሉ ሕቶ ስለ ዘየለ ኣምላኽ ንስኻ ብዘይትፈልጦ መንገዲ ክምልሰልካ ምዃኑ እመን ሓንቲ እያ ቃል ምስጢርኩም ናይ በይንኹም እዩ ስለዚ ንደገ ኣይተውፅእ ናይ ገዛኹም ጉዳይ እውን ሽሕ ግዜ ፈትሕኩም ይኹን ንዝኾነ ሰብ ኣይትንገርዎ ንደገ እውን ኣይተውፅዎ ሓጎስካ ንዓኻ እምበር ንማንም ሰብ እንታይ እዩ ንምሰል ጥራይ እዩ ኣስናኑ ግይጽ ዝብለልካ ሓዘንካ እውን ንማንም ሰብ እንታይ እዩ ንምሰል እዩ ነጸሊኡ ገልቢጡ ክመጸካ ዝኽእል ስለዚ እታ ወዲ ደቂ ሰባት ሃንደበት ከም ዝቐይሩ ፈሊጥካ ምስጢራዊ ኩን ኣብ ገዛ ርእስኻ ኣሚንካ ብርእሲ ተኣማምነትካ ክትጓዓዝ እንተ ደኣ ኮይንካ ምስጢራዊ ምስትኸውን ጥራይ እዩ ምስጢራዊ ኩን ነዚ ኣብዚያ ኣቋሪፅና ኣለና ናይዚ ለማዓንቲ እዚኣ ደስ ትብል ነይራ ሓደ ሰባት ብዙሕ ነገር ኣለዩ ሃንዴታዊ ኢና ንቕይር ሰባት እሞ ሃንዴታዊ ተቐይርና ከዓ ቡቱ ዘዕልልናዮም ምስጢርናና ቡቱ ኩሉ ነገር ድሓር ብዙናይ ድኹም ጎንና ኣትዮም ንዓና እውን
يغيرنا أيام مالتيو هذا سو كتبوا أستلخا مزرع لك يا مستراتيو نعخا يدخل مكايو أنا مستراو كتكون لك بقى نسخة مستراو كتكون لك عركة يتحازو ويدما ما حازا يتحازا أيكونن ما حازا خم حازا عركها خم عركها جين مستركا قبل بخابتشات تزخون يا زلني رزي يعني را دست يعني يا زلايني خمت مهار لا تسفاي قبر نا لايك نشيرن سبسكرايب ما يترسل